እግዚአብሔር ይመስገን። አሜን አሜን። حواتين حاتين بقيتها بيسوس كريستوس سلام نخلاتكم يكون دمسي يسمع له አሜን። ስሙን እንባባነክ እግዚአብሔር ተመስገን ይሁን። كم فقد أملاح نلومي استوهبن كنستنتنو زحاسب كورسي كاب فيليبسوس معرف حالي أسران شوعتن بقيتها بيسوس كريستوسم كم ببين زهوني انت هوني كريوكم انت مساكو ويكا انت ترفكو بحادة منفس عنيكم من تأمنت وينجل بحادة لبي تقادلو مهلاوكم من تغسمع نبرتكم نوينجل كريستوس زبك يكون لنا لغالي جابر عملا باف باولوس كيرو كالسيليو مسيو خسني الناس غال حساب زي كسي فيليبسوس كام معرف كلتة كاب حالي كان ببي مبار ناي كريستوس مخانكم أتابعكم تغوينو بفرد ما تسألنانكم تداخلكم مس منفس قدس من حبرة تدعاليكم كمون لو هاتن راحين تدعاليكم حانت حسب بمحساب بحدا فقري بمتأسار بحدا منفس نحدا علامة بمعياي نحاوسي ملآت هابو حدا نقرقوا نرسيت عامني مبال ويكان وداسي خونتو إلكم كي تقبروا وكادا تحتنا بملباس وتم كالوت كباهاتكم كم زبولسو غيركم قمتو نفس وكفكم ناي كالوت تقمي أمر ناي غزة رسو تقمي تراي آيرئي أتي أب كريستوس يسوس زنبرا أتحساسوا أباهاتكم يهالو ولله خبرنا أملاك أب كريستوس زنبرا أتحساسوا أباهاتكم يهالو يا أباهاتكم يهالو كسيلو ولا شاف هذا عشران حمشتين داوت انتايبل باولوس كمتي بإግዚአብሔር استوهبني مزي قال أملاك أباخاتكم بملأت من تسبخ أجل خونكم قال أملاك وينجل من تسبخ نبلا زاربالو بوينجل أي حافرني كماي وينجل نزامن زبلو كله زدهن حيلي أملاكيو رومي حادي عصرتك دشتي كسيلو كلاج ميكيوس حادي شمونتي ديجيم نقويتا بمسكارن باي بوصرن اي تحفر وكوادا بتأملاخ زبك حيلي من توينجل مساي مكراس اقب النابلي نودو تيميتوس كم عدخل لو نري كبري نقزي ابي يكون أملاخنا سنايو لومي بزعبازي انا مستي هيوتنا اطاحيدنا كنستنتنينا كم فقاد أملاخ منفس يدقفنا كلنا حواتين حاتين اب تحدثو حدث يوتام ساب سيمينار غيرنا هجي حدث يوتام سيمينار كنقبل كلنا احواتي مجاهم بمنفس معني كلاتنا قال وين قال سمعنا بسرات حدش بسرات سمعنا طعم بسرات سمعنا سلذي قال املاح سمعنا وين قال مسمعنا نسيطان نعلم نسقا نجزارسنا كهدنا أنا خرصوص كم نقلي مدحنا تقبلنا يا جابر مسكين كم نقلي مدحنا تقبلنا سلذي فقال أملاخ أبي وتنا قدب كم زي بلو استماهرنا رينا تماهرنا وين قالي تماهرنا قالوا تماهرنا سلذي أبحر أماني نخرصوص تقبله نخرصوص قويتان مدحنا زقبره فقال أملاخ قدب كم زي بلو نحر ترديوه نقر توديو مالتيو كاب كل ذا ناقفنا زي ناقز يابير فقري اكزيابير كم زفكركا فقد أملاخ أبل عليها قدب زي بلو مخانون دعر فريدكا زيابير تمسكنا يقول بقول مولي يخا قدلو ذبالي بالكان يبل كان قدلو مغنات اكزيابير قدلو يكونن اكزيابير كباسو قولو اكزيابير كنا بخلو قدلو ذبالي بلو سلذي نحوها نحفتخان تتموتل نقري بالكان سلذي أتي بزخنا من قد ترخبو تغيل بقويتا مول يخا مالتي بقويتا مول يخا بقول نجر زقود لك كان نجري بالكان بسرقي بزمت بغني بحصوت بقلمله كترخبو تغيل جد يا وتحواس يسوع كريستوس حلفن تلفنجر كلنا خامولو غير كوي مولو غير كوي سلذي نحوها تفكر نحوها تمهر نحوها صبوي خا تدلي
ወንጌልኩም ስለዝኾነ ምክንያቱ ፍቅሪ ኣምላኽ ኣብ ልዕሊኻ ገደብ ስለዘይብሉ ጎደሎ ዘይበሃል ህይወት ምስተረፉ ስለዘለካ ጎይታ ኩሉ ሕልፍን ትልፍን ገሩ ስለዝሃበካ ሙሉእ ኢኻ ስለዚህ ምስ ኩሉ ሰብ ብሰላም ብፅቡቅ ክትነብር ፀገም የብልካን ብሩኽ ኢኻ ማለት እዩ እግዚአብሔር ተመስገን ይኹን ህይወት ኣምላኽ ኣባኻ ዓየሉ ማለት እዩ ክብሪ ንስም ይኹን ስለዚህ ኣሕዋተይ ሕጂ ካብዚ ተበጊስና ብዛዕባ እቲ ምልኣት ወንጌል ሓይሊ ወንጌል ኣብ ህይወትና ብከመይ ይዓይሎ እስከ ንርኤ ኣምላኽ ኣባና ዘለዎ ዕላማ እንታይ እዩ ከመይ እዩ ኣብ ወንጌል ዮሃንስ ምዕራፍ 8:23 ኢየሱስ ክርስቶስ ናይ ህዝብ ዝበሎም ቃል ረእይዎሞ ካብኡ ክንስተንቲና ምስ ህይወትና እናተሓሓዝና ኢና ክንዛረብ ኣሕዋተይ ንስኻትኩም ካብ ታሕቲ ኢኹም ኣነ ግና ካብ ላዕሊ ኢልዎም ንስኻትኩም ካብዚ ዓለም እዚኣ ኢኹም ኣነ ግና ካብዚ ዓለም እዚኣ ኣይኮንኩን ኢልዎም ኣነ ካብ ላዕሊ ኢልዎም ንስኻትኩም ግን ካብ ታሕቲ ኢኹም ካብ ምድሪ ኢኹም ኣነ ካብ ዓለም ኣይኮንኩም ኢልዎም እስኪ ምስ ህይወትና መነረኣይ ኣሕዋተይ ስምዑኒ ሕጂ እቲ ቋንቋ ክሕተስ ዘለዎ ነገር እንታይ እዩ እንተበልና ሕጂ ሕያዋይ ሰብ ዲኻ ወይ ከዓ ሕሱም ዲኻ ዘይኮነሲ እንታይ ዳ ካበይ መበቆልካ ዝብል እታ ዋና ሕዝቶ ወንጌል ሕጂ ከነስተንትኒና ቃል ኣምላኽ ከነስተንትኒና ምክንያቱ ንሱ ስለዝኾነ ዕላማና ንሰይጣን ዓለም ክሒድና ንክርስቶስ ከመድህን ገይርና ምስ ተቐበልና ተልእኮና እንታይ እዩ ህይወት ክርስቶስ ምንፅብራቕ ይካል ኣይኮነን ንክርስቶስ ምምስካር እዩ ሐዋርያት እቲ ቀዳማይ ተልእኮም ኢየሱስ ጎይታ ምዃኑ ምምስካር እያ ነይራ ኣነ ንስኻትኩም ድማ ተኸተልቲ ናይ ሐዋርያት ኢና እምበር ዝኾነ ነገር ካበይ ምንጭ ኢልና ክንሓትት ይግባአና እዩ ኩሉ ዝውሰን በቲ ምንጭ ወይ ከዓ በቲ መበቆል ስለዝኾነ እዩ ስለዚ ኣነ ንስኻትኩምን መበቆልና ካበይ እዩ ምንጭና ካበይ እዩ እቲ ካብ ስጋ ዝተወልደ ስጋ እዩ እቲ ካብ መንፈስ ዝተወልደ ከዓኒ መንፈስ እዩ ዮሃንስ 3:6 ኢየሱስ ኮም ኢሉና እዩ ስለዚ ኢየሱስ ደቀ መዛሙርቱ እንታይ ኢልዎም ኣብ ወንጌል ዮሃንስ 10:5-19 ንስኻትኩም ካብ ዓለም እንተ ትኾኑ ዓለም ከምናታ መውፈቶትኩም ነራ ኣነ ካብ ዓለም ሓረኹኩም እምበር ንስኻትኩም ናይ ዓለም ኣይኮንኩምን ዝብል ሓረግ ጥራሕ ዘይኮነሲ ካብ ዓለም ሓረኹኩም ዝብል ገላፂ ቃል ንረክብ ኣነሲ ካብ ዓለም ይሓረኩም ናይ ዓለም ኣይኮንኩም ለና ለጎይታ ኢየሱስ ክርስቶስ ስለዚ ንደቀ መዛሙርቱ ኢልዎም ካብ ዓለም ዘተሓሪኹም ኢኹም ኢልዎም ስለምባር ኣብ ህይወት ነፍስ ወከፍ ኣማኒ ድርብ ፀዋዕታ ኣሎ ኣሕዋተይ ሓተይ ካብዚ ኣዝዩ ሰፊሕ ዝኾነ ስርዓት ዓለም ካብዞም ዓለም ዘለዉ ኩሎም ማእልያ ዘይብሎም ኣህዛብ ኣብኡ ዝነብሩ ዘለዉ ሰባት ካብ ኩሎም ኣምላኽ ፀዊዑ ኣውፂኡና ኣሎ ስሙ ዝተባረኸ ይኹን ኣምላኽ ፀዊዑ ኣውፂኡና ኣሎ ሕጂ ፀዋዕታና ቀሊል ፀዋዕታ ኣይኮነን ሕሬትና ቀሊል ሕሬት ኣይኮነን ነስተውዕል ተፀዊዕና ዝመፀና ሰባት ኢና ስለዚ ፀውዒት ኣምላኽ እንድሕር መፅኡካ ፀውዒት ኣምላኽ መፅኡካሲ ፀውዒት ኣምላኽ ከውፃእካ ዘይኽእል እንድሕር ኮይኑ ካብቲ ስጋውነት ካብቲ ዓላማውነት ሓደ ንፀገም ኣሎ ማለት እዩ ክንሓዊ ኢለ ዝዛረብ ዘለኹ ኣምላኽ ፀዊዕና እዩ ስለዚ ኣምላኽ ንድሕር ፀውዒት ማለት ትወፅእ ኣለካ ኣምላኽ ፀዊዕካ ኣምላኽ ዝኣክል ፀዊዑካ ክትወፅእ እንተዘይክልካ እንታይ ትፀገም ቀስ ኢልና ህይወትና እናፈተሽና ክንከይድ ኢና ስለዚ ምስ ዓለም ኣሕዋተይ ቤተክርስትያን ተፀዊዖም ብዝወፁ ዝተሃንፀት እያ ብፅውዓት ብሕርያት ምስ ዓለም ሕብረት ክህልወና ይብልናን ምስኣ ሕብረት እንተደኣልዩና ድሮ ወንጌል ኣባና ወንጌል ሲሒትና ኣለና ማለት እዩ ድሮ ተሳዒድና ኣለና ማለት እዩ ምስ ዓለም ሕብረት እንድሕር ገርና ምክንያቱ ኣምላኽ ፀዊዕና ከሎ ካብ ዓለም ኣውፂኡና ከሎ ኣነ ግን ብባህሪ ብኣካይደይ ብኩሉ እንትናይ ምስ ዓለም ሕብረት እንድሕር ኣልዩኒ ይኹን ድሮ ተሳዒደ ኣለኹ ማለት እዩ ስለዚ ክርስቶስ ኣባና ክኸብር እንተኮይኑ ኣሕዋተይ ፀዋዕታና ክነልዕል ኣለና ስለዚ ንሕና መን ኢና ኣነ ንስኻትኩም መን ኢና ካብ ዓለም ክንወፅን ንመራሒና ክንመስል ተፀዋዕና ኢና ስሙ ዝተባረኸ ይኹን ካብ ዓለም ክንወፅን ንመራሒና ክንመስል ንጎይታና ክንመስል ተፀዋዕና ኢና ፀዋዕታና ኣዝዩ ክቡር ኣሕዋተይ ይርኢዎም ቀዳማይ ካብ ዓለም ክንወፅን ንመራሒና ክንመስል ተፀዋዕና ኢና ካልኣይ
فولي تلقو توهيبنا هنا فولي تلقو نا يسوس أمباسادرات نا يسوس الأوهات كنكون إنا تصوعنا سمينار غيرنا وينجل تقبلنا نيسوس كمدحين تقبلنا يو لوهات ناوتو أمباسادرات ناوتو كنكون إنا تصوعنا فولي حلفنت لبسنا هنا أب كنجي كريستوس كنا كنسرح نخريستوس مسيلنا كنقلقل كنهانس نسبات نيسوس سبات أبانا خريقوه سمو بأنا كخبر سمو بأنا خمسكن إنا تصوعنا كبرين سمو يقول أب قدما كورنثوس حارة شعاتي اتي مسقطانا يسوس كريستوس ودو حبرت منتي كلوكم صوعكم أملاح أموني يبلنا مسودو مس يسوس كريستوس حبرت كلونا حدينت كلونا تصوعنا سباتنا سلازي حاوي تصوعي كاخا حبتي تصوعي كيري تصوعي كان تخون كان ما كتوصل لك تصوعي كان سلازي خون كان كتوصل لك كابي كاب سجا كابي كاب عالم كابي كاب سيطان كتوصل لك كاب منفس عالم وصيكا كتنبري خا تصوعي كا سلازي حواتي أمو إذي أبانا حق إدو كم تحدث متن هو كريستوس لبسنا سمينار جناسي نخرسوس تقبلنا هنا إذا أبانا حق إديو هوتنا أكايدنا انترينا انت يمثل هوتنا سكن فتش بمنصر وانجل نرأي حواتي سقاونة يتكع عنا خير على ماونة يتكع عنا خلق علينا سلازي أملاخ بأي حقوس سالودو كاب عالم سلاز أو عني بمنفسو سلاز مالاني اكزيابير بأي حقوس ديو أملاخ بأي سباه بلودو بتكبراتي بقالاتي بهوتي بأكايدايسي بأقلقلوتي اكزيابير يحقوس سالودو اكزيابير يخبر اللودو اكزيابير يمسجن اللودو إسكان نحسب حواتي نحسب بكواتي بتي أبانا حجي إذا عايز الله هوت أملاخ نحنا أبزام دريا خلنا نايتي أفسما زلو خريستوس سجان مجلسين نهجر مكم نايتي أفسما زلو خريستوس سجان مجلسين أنا نسخاتكم هنا نتنكر نت أفسما زلو خريستوس سجان مجلسين أنا نسخاتكم هنا مخناتو ناتو لوخات بستدلاتنا كاب عالم صوعي وانقل يبو قالوا يبو لوخات غيرو نايو ناتو غيرو نايو بصقو مليء نايو تقبئنا هنا قبعات لنا منفس أملاخ أبانا حجيرو تبوت أملاخ سيرنا نخي سباتنا حلزي بمنصر حريت أملاخ كاب عالم تصوعينات بصانينا بمنصر تزلنا حدش ودقنا كابل علينا كاب زعلم زي كونان كبرنا أملاخ يقول سلز حواتي بمنفس كم بحدش تولدنا مسنا عالم سرعات منم ركب يبلنا مخناتو حدث وتايتنا كاب سماينا أرجتنا قويتها ويسيدوي أرجتنا قويتها شغلوي سلاد حدش فترتنا ترى سوا يكوننا بس حدش من الناس كنجلس كنسرح كنقلقل زقبانا كنزمر زقبانا كنسبق زقبانا نحوات غنا فكر زقبانا بتحدش من النتنا سلاد أبتا أرجت كين هلو خلتك علينا كم تحدث مدينة إدارة الوقت سلادي بمنفس كم بحدش تولدنا مسنا علم سرعات منهم زرخ بيبلنا كابل علينا قدس يوحنس تقدست ختما كاب سماي كاب أملاح كتورد كلاري أوا رأي سران حدا عصرتين نحن نقول كم حزب أملاح كم دك أملاح أف سماي دل قدست ختما مودة أتينا ترى حاجة كنا ما بقسي ناول مخنق بطلنا كابوين أنا بقس كاب كريستوس أنا بقس ما وقلنا نسوس ولا دغني نمرحنا مسلنا نخريستوس مسلنا ما بقسينا كريستوس بعلم ما وقلنا كريستوس بعلم ولا دغني كابزي تبقسنا أنا وينجل نسبه نبرتكم سي وينجل زبقع يكون تباهلنا أنا سلادي وينجل أبي وتي بينا من جدي عيله أنا نوينجل بينا ينبر له نوينجل بينا يمسكر له هو تي مسكار وينجل ديو بتنا تمسكرنا سبات يحاول له يبارك له ديو نحن كوفوسينا أتم حواتي نعنا ريهم كام كوفوس زقبوا نعنا تنكيفوا مغناطيس أب كريستوس لزلنا نا كريستوس إذا مجلس سلزخنا منفس أملاك أبانا سلزلوا دكتور العلينا سأقام لي النايم جابر تمسكني يقول
ስለዚህ ባርሃተይ ኣብ ኤፌሶን 2:19-20 ኣብ መሰረት ነቢያትን ሐዋርያትን ዝተነጠቁም ደግም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ይኹም እምበር ኣባኻትኩም ይኹም እምበር ኣባይን ኣብ ዘደንቕ ነገር ኣሎ ማለት እግዚአብሔር ተመስገን ይሁን ይቅረታ ጎይታና ኢየሱስ እንታይሉና ጳውሎስ በንታይሉና ኣብ መሰረት ነቢያትን ሐዋርያትን ዝተነጠቁም ደግም ደቂ ዓዶም ንቅዱሳን ይኹም ኢሉና እግዚአብሔር ተመስገን ይሁን ኣብ ቤትና ዘለና ናትና ስለዚ ሕዋተይ እንታይ ክብል ስለ ዘለኹ ኣባይን ኣባኻትኩምን ኣብዞም ኣመንቲ ሓደ ዘደንቕ ነገር ኣሎ ማለት እዩ ዘገርም ነገር ኣሎ ንሱ ከዓ ብስሩ ናይዛ ምድሪ እዚኣ ዘይኮነ እዩ እዚ ማለት ኣምላኽ ዝሃበና ህያብ እዩ ኣባና ዝዓይ ዘሎ ህይወት ኣምላኽ ኣባና ኣሎ ህይወት ክርስቶስ ኣባና ኣሎ ኣብ ዓለም የለን ኣባይን ኣባኻትኩም ህይወት ክርስቶስ ኣሎ ኣባይን ኣባኻትኩም ፀጋ ኣምላኽ ኣሎ መንፈስ ቅዱስ ኣሎ ስለዚ ኣምላኽ ከም ዝሃበና ሕዋተይ ኣባና ዝዓይ ዘሎ ህይወት ካብ ሰማይ ዝመፀ እዩ ምድራዊ ይኮነን ኣባይን ኣባኻትኩም ዘሎ ሓይሊ ሰማያዊ ሓይሊ እዩ ሰማያዊ ፀጋ እዩ ምድራዊ ይኮነን ዓለማዊ ይኮነን ነዚ ተረዲእናና ደው ክንብል ዝግባአና ነዚ ተረዲእናና ወንጌል ክንምስክር ዝግባአና ስለዚ ኣብዛ ዓለም እዚኣ ክህሉ ዘይኽእል ዘየሎ ፀጋ ኣለና ህይወት ኣለና ነዚ ክብሪ እዚ ዓቂብናዮ ንኸይድ ኣለና ዶ ከም ደቂ ክርስቶስ መጠን ኣዚና ክቡራት ምዃንና ንፈልጥ ዲና ነዚ ተረዲእና ከይመላለስ ኣለና ዶ በዚ ህይወት እዚ ስለዚ ከምሲ ኤሳው ባህሩን ዝሸጠ ብሓላፈ ነገር ክንጥንቀቅ ኣለና ቅብኣትና ከይነፅፍ ኢለ ዛረብ ዘለኹ ከም ደቂ ኣምላኽ መጠን ቅብኣትና ከይነፅፍ ፀጋና ከይነፅፍ ብዘይጠቅም ነገር ማለት እዩ ኣብ ቆላስያስ ምዕራፍ 2:6-7 ከምኡ 9:10 ደግም ንክርስቶስ ጎይታ ኢልኩም ካብ ተቐበልኩሞ ብኡ ንበሩ ብለና ኣሎ ብክርስቶስ ንበሩ ንክርስቶስ ጎይታ ኢልኩም እንተቐበልኩሞ ብኡ ንበሩ ስለዚ ኣነ ንስኻትኩም በይናይ ንነብር ኣለና ስሕሰቡ ተባሓተይ ደግም ንክርስቶስ ኢየሱስ ጎይታ ኢልኩም ካብ ተቐበልኩሞ ብኡ ንበሩ ብለና ኣሎ ብክርስቶስ ንበሩ بخرسوس نبر بمنتاين النبر علينا بينين النبر علينا إت أبانا زل هيوت مستأف سماي زلت راحت مساسل أباينا بحطكم زل هيوت مستأف سماي زلت راحت مساسل سلازم نخرسوس بيتي خبط إلنا خبط قبلنا بخرسوس نخلنا برد قبلنا كلا ولا حنت ما قد يلن بخرسوس كنا برد قبلنا أب خرسوس كنت في قبلنا معناه أبانا زل حيلي أبانا زل سأج أبانا زل خبري سماوي مدراوي يكونن حواتي ስለዚህ በዚህና ነዚህ ከነስተማቅሮለና ነዚህ ክንርዶለና ነዚህ ክንፈልጦለና ናትና ክንገብሮለና ስለዚህ መዓልቲ ምስ ዓለም ክንዋሳ ግድን እንኳን ተኾነ ኣብኣ ክንነብር ፍጹም ዘይመነና ነገር ኣብ ውሽጥና ኣሎ ክብርና ኣምላኽ ይኹን ገላትያ 3:10 ገላትያ 3:26-27 ንኢየሱስ ክርስቶስ ብምእማንኩም ኩላትኩም ውሉድ ኣምላኽ ይኹን كما نخرستوس زتمكم زبلكم كلهاتكم زتمكم دقبلكم نخرستوس لبس كم يكون لنا له كبرنا عمنا خيرنا كرستوس لبس ناينا مولوكوس إرناينا مولوكوس إرنان خي كرستوس إرنان خي سباتنا سلطة أزو كرستوس دي أباي معالتاوي خجلس إقبوي معالتاوي سبات كريو أي ألوم ስለዚህ ንዓይሪ እዮም ሰባት ክሓዊ ክባሉ ከለዎም ከም ትቃሩ ዝብል ዘለዎ እስከ ኣብዚ ከም ሓድሽ ተወልደ ኣማኒ ኣብ ነፍሲ ወከፍና ማለት እዩ ዘሎ ህያብ ኣምላኽ ኣሕዋተይ ነስተንተ ንርአዮሞ ኣብ ነፍሲ ወከፍና ህያብ ኣምላኽ ኣሎ እሱ ከዓ ክርስቶስ እዩ ህያው ዝኾነ ክርስቶስ እዩ እስኪ ነዚ ነስተውዕሎ ኣባይና ኣባኻትኩም ህያው ዝኾነ ክርስቶስ هياو ذخنا خريستوس دنك ذخنا خريستوس كم هياو توبه بناينا كريستوس جزمناي كريستوس نهناي سلدي إذا أبانا زنبر ذل خريستوس أورس بس عباد استدارة ونقرأ على اسكندر أيوه أبكالا كورنثوس 15:15 أتوم بهوز دنورو
نتمنطون زمتين سنبر نجزار صوم انت خينبرو كريستوس اب كند خلاتهم موت يبلنا نجزار سناينا من تخين نبرسي كريستوس اب كند خلاتنا مثل نمن ينا نبر لنا سيل كريستوس لنا خنبر تقبعنا حواتين حاتين قدس يوحنس من اب قدام يوحنس كلتا شديسته اتي اب كروس اتي اب املاح نبر له خزمن كم تكريستوس نبر كنبر له يوم كنت يطعم قالي كنت حيال قالي نحنا عظمير زلنا كريستوس كنبر لنا اتي املاح له خزمن زنما لك كم تكريستوس نبر خنبر له ስለዚህ انا نسخاتكم كم تكريستوس زنبر جنا نبر زلنا ابزي مدر سدت قالوا سلز بلنا وينجلكم لنا له اتي اب املاح نبر له خزمن كم يسوس زنبر كنبر يغبو كم يسوس نبر كنبر يغبو كمين نبر لنا ህይወትና እንታይ ትመስላል አነ ንስሐትኩም እንታይና ኢየሱስ መስሎ በእናይና ኢየሱስ መስል ክንጠንቃለና ኃይል እግዚአብሔር ክግለጽ አለው ክብር አምላክ ክግለጽ አለው አበና ዘሎ ክርስቶስ ኃያል ስለዝኾነ ይዛረብ ዘሎ ካብ መንፈሱ ስለዝሃበና ንሕና አቡ ንሱን አባና ከም ዝነብር ንፈልጥና ቀዳማይ ዮሐንስ 4:13 ረው ተቃላት አዚ ኃያል ቃል ጥዑም ቃል ካብ መንፈሱ ስለዝሃበና ንሕና አቡ ንሱን ሳና ከም እንደምንፈጅና እዚ ይትዕላማ አምላክ መንፈስ ዝሃበና ሰሚናሪ ገና መንፈስ ቅዱስ ተቀበልና ንሕና አቡ ንሱ አባና ምስ ክርስቶስ ሓዴና ምስ አቡ ሓዴና ምስ መንፈስ ቅዱስ ሓዴና እዚ ህይወት እኮ አዚ ክቡር ህይወት ዘገርም ህይወት እኮ ዘንቀጥቅጥ ሰይጣን እኮ ዝፈልጦ ስለዚህ እዚ ጸጋ እዚ አባና አይሎ እጅርባ ጸጋና ከጅርባ ባለው የቱ ዘለኹ ክብርና ክንፈጥ አለና ምሕረቱ በዚህልና ጸጋ መልእናይና እግዚአብሔር ተመስገነ ይሁን አብ ዮሐንስ 4:13 እንታይ ብል ቀጽሉ እንሳዛ ሐጀ መኳነ ካመንፈስ ስለዛበና ንሕና አቡ ንሱን አባና ከም ንፈልግና ቀጽሉ ኣብ ጥቅስ 17 እንታይ ብል አምላክ ፍቅሪ እቲ ፍቅሪ ዝነበርካ ኣብ አምላክ ይነብር ይኹም አምላክ ፍቅሪ ኣብ ፍቅሪ ዝነበርካ አምላክ ይነብር ኣብዚ ዓለም እዚኣ ከምቲ ኢየሱስ ዝነበረና ንነብር ዘለና ክብርና አምላክ ኣብዚ ዓለም እዚኣ ከምቲ ኢየሱስ ዝነበረና ንነብር ዘለና ከምቲ ኢየሱስ ዝነበሮ ኢና ንነብር ዘለና ክብርና አምላክ ይኹን ክብርና አምላክ ይኹን ከምቲ ኢየሱስ ዝነበረና ንነብር ዘለና ስለዚህ ሕዋተይ እቲ ዕላማ እቲ ተልእኮ ናይ ኢየሱስ እንታይ እዩ እቲ ዓቢ ተልእኮ ኢየሱስ ዝሃበና መሓዝ ይግባአና ማለት እዩ ከም ደቂ አምላክ መጠን በዚ ክብሎ ጽናሕኩ ሓሳብ ብጸጋ ስለዝመላና በበረኸቱ ስለዝመላና ኃይሉ ስለዘዕጠቀና ቅብአቱ ስለዝሃበና ስለዚህ ኢየሱስ ክርስቶስ ካባና እንታይ ይደሊ ሕጂ ከም ተሓድሶ መጠን ዛረባሉ 50 ዓመት ሓሊፉሎ ኣብዚ 50 ዓመት እዚ ናይ ነፍሲ ወከፍና ህይወት ናይ ነፍሲ ወከፍና አገልግሎት ክፍተሽ ክርአ ኣለዎ አምላክ ኣብዚ 50 ዓመት እዚ ንዓይ እንታይ ይብለኒ ወንጌል ንዓይ እንታይ ይብለኒ ህይወት ክርስቶስ ንዓይ እንታይ ይብለኒ እቲ ዓቢ ተልእኮ ቀንዲ ተልእኮ መሓዝ ይግባአና ንዑ ምስትንታን ይግባአና እዚ እንታይ ቃሉ ወንጌሉ ህይወቱ መምስካሪ እዚ ተዓቢ ተልእኮ ጎይታ ዝገደፈልና ሕድሪ ጸጉ ሂቡ ናቶም ስለና አምባሳደራት ዝገበረና ህይወቱ ዝሃበና ክንምስክር ኢሉ ወንጌል ክንዝርግሕ ኢሉ ነፍሳት ክድሕና ሰይጣን ክሓፍር ኢየሱስ ክኸብር እዚ ዕላማ መንፈስ ቅዱስ ኣብ ሐዋርያት ምስተወረደ መጀመሪያ ዝተፈጸመ አገልግሎት ተአምራትን ቃሉ መመስከርን እዩ መንፈስ ቅዱስ ወሪዱ ጳውሎስ መንፈስ መሊኡ ክምስክር ከሎ ንመጀመሪያ ጊዜ ስብከቱ 3000 ነፍሳት ናብ ጎይታ ተመሊሰን ወንጌል ተበሲሩ ወንጌል ተነገሩ ነፍሳት ድሕነን ንክርስቶስ ተቀበለን ወንጌል ስለተሰብከ ነዚ ወንጌል እዚ ንሕና ብሙሉ ህይወትና ክንብሮ ዝግባና ምክንያቱ ቀዳማይ ተልእኾና ንሱ እዩ ተቃሊ አባይና ባኻትኩም እዚ ቃል እዚ በናይ ይስራሓሎ እዚ ህይወትና ክንፍትሾ ዝግባና ቃል ወንጌል ቃል አምላክ ኣብ ህይወትና በናይ መንገዲ ይዓይሎ ከም ተሓድሶ መጠን ይስራሓሎ ይዓይሎ ዶ ንፈር ለና ዶ ንባረኽ ለና ዶ በረኸት ንኾን ለና ዶ ታዩት ህይወት
ስለዚህ ብዙሓት ነፍሳት ወንጌል مسمع ሰለስተ ዛከደ هنا ወንጌል ስለሰብከ ዮሐንስ መጥምቅ መጀመሪያ ከመጽእ ከሎ ወንጌል ይሰብኩ ተነስሑ መንግስት አምላክ አሞንጎማ ላይ ይሰብኩ ወንጌል ይሰብኩ ኢየሱስ ክርስቶስ ምስ መጽእ ጾም ወዲውስ መጽእ ወንጌል ይሰብኩ መንግስት አምላክ አባኹም ላይ ይሰብኩ ቃል ይሰብኩ መንግስት ሰማያት ቀረባ ደሞ ተነስሑ ናበለ ይሰብኩ ማቴዎስ 4 ቁጥር ወጥቶልኩም كمون أماركوس 1:14 تنصر بوانجيل أمنا ولا خسبخ جميل وانجيل تاوزاو تقن سرع يسوس كل ساعة يسوس كريستوس بزعب أيد زارب فإذا أنا فقد أبوي قال كمسكين مسيئنا ولا شيء أبي كاو وديوس مسيء سبكت مجمار دماني أبي سؤالات أتلو كان كمن مار كان بمسحبه بزعب طلوكي تزاريبو انتي بلسي مصحف نبي إسياس خاهبو نت مصحف أنت جنس الله كم ذي صحف قبل رخبه ندخاتات كوصلهم سلزغباني منفس جابر قبل عليه له نمرخات ملاس نعورات مرأي نقوف عاد كأموسع حراخ سبخ حريت عمتك جابر كسبخ الآخرني جابر تمسكني زي تطلق وانا تطلق وانا فرصة وين جد مسباقي قال مسباقي نيا بو قال مسباقي ناتينا تاتكم ما نسيو قدامي تطلقونا أبي هوتنا كسلتين زلوا نوينجل زبك هوت كهلونا مغنيات وينجل نخلو زعري قالي نخلو دفوس قالي نخلو زعري قالي نخلو زبرت زيرم زمرح بس قال سلي قالي سمعنا عندنا آمنا قالي سمعنا عندنا هوتنا لويتنا ስለዚህ ሰባት ከል ወጡ እንተሆነም ከሐዊ እንተሆነም ኩንስሕ እንተሆነም ቃል አባና ክልለዎ ወንጌል አባና ክልለዎ ወንጌል ክምስከር አለዎ ሰባት በወንጌል ከሐዊለዎም ክቅደስለዎም ንሕና ክንሐውለና መጀመርያ ግን እቲ ቃል አባና በእኔ መንገድ ተሰራሐሉ አባተይ ዕብራውያን 1:3 ወልድ ናይ አምላክ ክብሪ ዘንጸባርቕ ንኹል ነገር ብሓይሊ ቃሉ ዘقوم ببهريو فصوم أريها እግዚአብሔር ይውለና በፍጹም እዚ ናይ ኢየሱስ ህይወት ቃል አነ ንስኻትኩም ክንለብሰው ዝግባአና ኩሉ ኣብ ቃሉ ይቆም ዘሎ ስለዚህ ኢየሱስ ንቃሉ ሒዝናና ክንምስክር ክንዓይ ከነገልግል ዝግባአና ካብ ቃል ወፃኢ ዝግበር ወሓድ የለን እቲ ቃል ክሰርሓና ኣለዎ ከብስለና ኣለዎ እቲ ቃል አባና ህይወት ክረክብ ኣለዎ ቦታ ክረክብ ኣለዎ ነዚ ቃል ክንበልዖ ኣለና ኢየሱስ ክርስቶስ ምድራዊ ህይወቱ ወዲው ኾጽ ኸይድ ከለውን ንሃዋት ዝሃቦም እዚኣ ዝሓድር እዚኣ ሂቦም ኪዱ ንኹሎም ብስም ኣቦን ወዳጠም ደቀ መዛሙርተይ ይገብሩ ዝምሃርኩም ኩሉ ኣዘዞም ኢሉ ንገርዎም ኢልዎም ማቴዎስ 28 ረይዎ ማርቆስ 16 ናብ ኩሉ ዓለም ኪዱ ንብዘሎ ፍጥነት ከዓ ወንጌል ስበኹ በብዘለናይ ወንጌል ክንሰብኽ ብግዚኡን ብዘይግዚኡን ኣሕዋተይ ብግዚኡን ብዘይግዚኡን ወንጌል ክንሰብኽ ትሕዛት ኢና ተሓድሶ مغناته تقبلنا وصقا تقبلنا هيوت قليل ايكونن غبرارات حدا شمونتي كابل على حيل تقبلوا شعي كابل على حيل تقبلوا شعي ابي يهودا اب سماري اب يرسالم كساب تعرف مدري مساخكم كزونكم يلو ازي تلوكم هيجي بناتنا تحدثوا بناي تقا ابب زلنا احواتي ابروح ابقرب لنا بناتنا اغلغلوت بناتنا سبكت انتاي لوط نري لنا انتاي بركه انتاي فوز نري لنا قلتنا يسوس كريستوس نتم سبع ماوسريو اب من قد يموس نترهبهم تطراطيرهم كما انت كጨነቁም ሰምታ ይኮንኩም ከም ዘኹም ዝኾና شعي قال ወንጌል ካሰብ ይኽሎ شعي ክዛረበም ከሎ ልቦም ነድን ይሩ ስለዚህ ስብከትኩም ቃሌን ቃላትኩም ህይወትኩም ልብ ሰባት ዘንድድ ከሆነ አለዎ ምክንያቱ አባና ዘሎ ህይወት قليل هيوت አይኮነን ተራ ህይወት አይኮነን መንፈስ ቅዱስ ቀብልነና ተራ ሰብ አይኮነን ኢየሱስ መስልና ከንከ ዝግባና ሞለኮስ ጨናን ኸሰባቲና መንፈስ ቅዱስ አባና ሓሊሉሎ አብ ማርያም አብ ሐዋርያት አብ ነቢያት ዝነበረ መንፈስ ንሱ አብ ኢየሱስ ዝነበረ መንፈስ እዚ መንፈስ እዚ ክሰርሕ ክኽእል ኣለዎ ስለዚህ አነን ሰዓትኩም ክንዘርብከና ሰባት ልቦም ክነድድ እንተዘይክሉ ገለ ጸገም ኣሎ ማለት እዩ ስለዚህ በህይወትና በቃላትና ልቦም ምንዳት ገሪፉ ልቦም ዝቕሕር እንተኾይኑ እንታይ እንመስላልና ስለዚህ በህይወተይ በቃላተይ በተግባራተይ ልቦሓተይ ክንድድ ኣለዎ ክንስሕሎ
እግዚአብሔር ተመስገን ይሁን ሕጂ ኣሕዋተይ طفي الله بركة ነጋት ዓፂኻ ኣለኻ እጃ تبغى له በፊቱ ሄሎ تبغى له ኦኬ ከሳ ኻቢ ተዓፅየ ኣለኹም ከምድኻ ما أي تعال سخر ها؟ معنا يا كوارثنا يا تبغى له أي قدلن ኦኬ ሃራ እግዚአብሔር ተመስገን ይሁን ስለዚ ኢየሱስ ክርስቶስ ነቶም ሰብያ ማውሲ ልቦም ሳዕነት ቃል ተዛሪቦም ኣነ ንስኻትኩም ድማኒ ቃልና ኸ ከምኡ ክኸውን ኣለዎ ይኽብፀነ ክብርና ኣምላኽ ይኹን ስለዚ ኣሕዋተይ ብዝኾነ መንገዲ ዝተሓደሰ ህይወት ስለዚ ህይወትና እናተሓደሰ እናተባረኸ ሕጂ ህይወትና ሞ ንርአዮ ኣሕዋተይ ኣገልግሎትና ሞ ንርአዮ ስለዚ ኣነ እዝኒ ክብል ኣይኮንኩን ግን ናትና ህይወት ንርአዮ ናትና ኣገልግሎት ንርአዮ ከመይ ኣለና ኣብ ኩሉ ኩነታትና እቲ ብናትና ስብከት ኣብ ግዜ ሃዋርያት ወንጌል ምስ ሰብከ ዝድሕና ነፍሳት ነንመዓልቲ እየን ዝውስኻ ነይረን ነንመዓልቲ እናበዝሐ ኸይድ ነይሩ ኣበናይ ናባኻትኩም ከ ከመይ ኣሎ እቲ ጉዕዞ ከመይ ኣሎ እቲ ነፍሳት ክሳብ ክንደይ ንስሓ ክሳብ ክንደይ እቲ ወንጌል ብዕልያ መንገዲ ዝርግሕ ኣሎ ነዚ ኣፀቢቕና ከነሰማዕሮ ዝግብ ምክንያቱ ወንጌል ተዘይተዘርጊሑ ቃል ኣምላኽ ተዘይተዘርጊሑ ብቃል ኣምላኽ ድማ ነፍሳት ሂወትን ክልወጣ እንተዘይክእለን ነገራት ንኽና ከነማዕራሪ ክንክእል ኣለና ንወንጌል ዝበቅዕ ህይወት እንተዘይሃልዩና ሰባት ብኡ ተዘይኮነ ብካልእኻ ክልወፃ ክሕደሳ ስለዘይክእላ እየ ስለዚ ኣብቲ ወንጌል ምዝርጋሕና ክንጥንቀቕ ኣለና ኣብ ወንጌል ኣዘራጋግሕና ዕቱባት ክንኮን ኣለና በቲ ዘለና ህይወት ክንዓግብ የብልናን ገና ብዙሓት ነፍሳት ድሕና ኣለዎ ዓለም ኣበይ ገፃ ትኸይድ ኣላ ንርኣያ ዓለም ኣበይ ገፃ ትኸይድ ኣላ ኩነታት ንርእይዎ ኩላትና ኣብ ኤውሮጳ ዘሎ ኣሜሪካ ካናዳ ዘሎ ኩሉ ዘሎ ዓለም ዘሎ ነፍሳት እንታይ ይኾና ኣለዋ ዓለም በይን ትኸይድ ኣላ ስለዚ ኣነ ንስኻትኩም ከ ኣብዚ 50 ዓመት እዚ ሕጁን ክቁፅል ኣሎ ህይወትና ወንጌልና ክርስቶስና መንፈስ ቅዱስና በይናይ መንገዲ ኣባና ምሳና ተዋሂዱ ይሰርሕ ኣሎ ኣብዚና ህይወትና እናፈተሽና ክንከይድ ናይ እግዚኣብሔር ሓይሊ ክግለፅ ምእንቲ ስለዚ ኣምላኽ ኣባና ክኸብር እንተኮይኑ ክብሪ ኣምላኽ ክግለፅ እንተኮይኑ ቃል ከይሓዝካ ዝግበር የለን ወንጌል ከይሓዝካ ዝግበር የለን ስለዚ ነዚ ነገር ብምሉእ ልብና ኣብኡ ክንትከል ኣለና ቃል ኣባና ክትከል ኣለዎ በዚ ቃልቲ ድማኒ ህይወትና ተመሪሑ ንክብሪ ኣምላኽ ደው ክንብል ንኽእልና ማለት እዩ ስለዚ ብርሃን ኣብኡ ዘሎ ፈውሲ ኣብኡ ዘሎ ስለዚ ቃል ኣምላኽ እንተሒዝካ ኩሉ ኣሎ ክርስቶስ ቃል ኣምላኽ እንተሒዝካ ክርስቶስ ባዕሉ ይግለፀልካ ኣብ 14 ዮሃንስ ኣይድል ቃል ይባኹም ተሓደ ትልሙን መኾነልኩም መስለ ፀሎትና ቃል እዩ ዘሎ ተፍቅሩ እንትኾንኩም ቃል ይሓልው ቃል ዝሕሉኻ ኣነ ፍቅሩ ኣባ ፍቅሩ ገዛእ ሰይካ ገልፀሉ ኢልና ስለዚ እቲ ቃሉ ፈውሲ ክርስቶስ ይግለፀልካ ማሕደር ኣምላኽ ትኸውን ስለዚ ነዚ ቃል እዚ ኣብ ህይወትና ብዘለና ሓይሊ ኢና ክንለብሶን ብዘለና ሓይሊና ናትና ክንገብሮን ዝገባአና ኣምላኽ ክዓይ ምንቲ ኣምላኽ ክሰርሕ ምንቲ ኣምላኽ ክኸብር ምንቲ ክብሪ ኣምላኽ ክግለፅ ምንቲ ማለት እዩ ስለዚ በዚ መንፈስ እዚ ተቢዕና ህይወትና ንወንጌል ሕሊፍና እንድሕሪብና ብርግጥ ኣምላኽ ክኸብር እዩ ኣገልግሎትና ድማ ክባረኽ እዩ ኣገልግሎትና ክባረኽ እዩ ነፍሳት ድማ ክድሕና እየን ስለዚ በረኸትና ክርኢና ሓይልና ክርኢና ፀጋና ቅብኣትና ክርኢና ፀጋ ከጅርቡ ክርኢና ሞ ነፍሲ ወከፍና በቢ ዘለና ኣሕዋተይ ነዚ ወንጌል እዚ ብዝግባእ ከነስተንትኖ ብዝግባእ ክንበልዖ ብዝግባእ ክንፈልጦ ከነስተማዕሮ እንተኽኢልና ጥሕና ሓዊና ንካልኦት ድማኒ ከንሕው ንኽእል ተባሪኽና ንካልኦት ክንባርኽ ንኽእል ተዘይኮይኑ ብዙሕ ግዜ ኣብ ቃል ኣምላኽ ምባብ ምስ ቃል ኣምላኽ ዘለና ኣብ ኣሰንትኖ ብዙሕ ኢና ንደክም ከም ካቶሊክ ማለት ሕጂ በዚ ኩነታትና ክንርም ተኽኢልና ኣነ ኣብ ዝሓለፈ ኣብዚ ግዜ እዚ ብዛዕባ እዚ ጥራሕ ከዛረብ ባህ ዘብለኒ ምክንያቱ ወንጌል ክንስሕቶ የብልናን ኣብዚ ኣፀቢዕና በዚ ወንጌል እዚ ህይወትና ክንመርሕን ክንቅደስን ክንባርኽን ተኽኢልና ስለ ሽዑ ፍቅሪ ኣሎ ትሕትና ኣሎ ለውሃት ኣሎ ንሓወይ ጣዕሙ ኣሎ ኩሉ ኣሎ መዓሲ ወንጌል ቃል ኣምላኽ ምስሓትካ ብቃል ኣምላኽ ህይወትካ ምስ ተለወጠ ምስ ተሓደሰ ኢኻ ኣብቲ ሓቀኛ መስመር ክርስትና ተኣቱ ቃል ተዘየለ ግን ነገራት ኩሉ ክበላሽወካ ክእል እሞ እግዚኣብሔር ነዚ ክንገብር ባዕሉ መንፈሱን ሓይልን ክእለትን ጥበብን ይሃበና ኩሉ ክብሪ ንቅድስቲ ስላሴ ይኹን ኣሜን ኣሜን እግዚአብሔር ሃበልና
እግዚአብሔር ይባርክኩም።